سلام كبرات تخطاتلتي هورن برس ميديا علتاو زيناتات حزنا لكم قريبنا لنا كسكع مودعتا مدبنا مسانا خصونحنا عدمنا بأرستاتهم تنفلم مساء عدل تقراي بهزبات راح يزوسن تباهيلو ما راح تقامي ودونا حمشت عمت ما أسرت تفريدو إيران أمت حلال في بحر هرمز نور قيدتات مليسا أمبيرا وحات نبار منقست خملس كم زوسنة تقليسو زبلون كالوتن علتاو زيناتات حزنا لكم قريبنا لنا كسكع مودعتا مدبنا مسانا خصونحنا عدمنا ازيومن كم زيومن زبولو وانا ون صفوفاتن زيناتات نخبصحكم چانالنا سبسكرايب كتقورنا عدمنا نابزرزرو من تنحلف مساء عدل تقراي بهزبات راح يزوسن كبلو ليتنال جنرال تادس ورده اتحساسيوم بريزيدنت كيزاو محدار تقلاي ليتنال جنرال تادس ورده تقراي بمسواتو كله تقراواي زقومت مخانا بمقلاز ابز حز اوان كله زيغا خم بلين عينو خحلوان امصا عدلا معرخ وسنلان كم زغبا اغنزيوم ليتنال جنرال تادس ورده نزغلصو ابزحو قال كوينو تستخفل كور واغا نوحدات وينوسن غجله طرح سلطان مهاب زيكونس نصانتن كبرتن كله حزب تግራይ مخانو اسميربل يوم اب تزحلفه 50 عامات زكايد وناي قال سغعزو زتوهالو طرح زيكونس بصنع زامنو العلامه طرح كتغبرو كم صنحو غليصوم اتوم جنرال اب تግራይ وصاي منبار نعوم فصيمو زي حساب مخانو ون ارغاغيصوملو زي دما مست حزب زلوم طوق متاسسارن نتግራይ زلوم نق زيبل توفاينتن زرئيو تباهيلو تግራይ ولقاو ربحاز خبر الله زيخونس كل تግራዋይ بمعرز وننا عد ختكون كم زلوا دما وسيخون غليصوم مس مسا عدل تግራይ تتحيزو ابزهاو مبرهي تግራይ وحدات سبات بينهم زوسن الله ختكون كم زيغبا اطيقوم تزاريوم اللو حزب تግራይ اب ناي وعلو مسا عدل وعلو ناي موسان ملؤ مسل كم زلوا زغلصو بريزيدنت تادسه زي مسل زي دما خاب زخونه اكل بتكاو ወይ ከዓበሁ ተዝመጽ ዘይኮነስ ህዝብ ትግራይ በመሪር ቃልሱም መስዋዕትን ዘረጋገጸ ታሪካዊ መሰል ምዃኑ ገሊጾም አሞዳታ ህዝብ ትግራይ ኣብ ጉዳይ ሃገሩን መጻዕዱልን በንቅሓት ክሳተፍ ከም ዘለዎን በመሕባር ዝኾነ ይኹን ፖለቲካዊ ውሳነ ካብ ድሌትን ረብሓን እቲ ህዝብ ወጻእ ኸውን ከም ዘይብሉ ኣተሓሳሲቦም እቲ ብቃልሲ ዝመጸ መሰር ውሳነ ክኽበርን ትግራይ ድማ ሓበራዊ ቅልጽም ደቃ ክትሕሎን ክትለምዕን ከም ዘለዋ እቲ ዝተመሓላለፈ መልእኽቲ ይሕብር ما راح تقوم سلف دو افريكا جيليس مالي ماني حمشت عمت معسر تفريدوم ما راح يتي ايكونوميكس فريدم فايترز تبع عاوي تقوم سلف دو افريكا ابال برلمان جيليس مالي ما حقوت برات عطيقو او قدم حزب متكاسو طفاتኛ ኮይኑ بمركاو ናይ حمشت عمت صنع معسر تفريدو دانيا توانيت اوليفر اتي تغبار بهاندبز زيكونس تليموس تغبر مخان بمغلاص ماليما يغباي ناي مال مسلو حساب زጥቀም ግን በቀጥታና ቤት ማዕሰርቲ ከም ዘያቱ ወሲኖምለው ተخصص ተመስረተሉ ኣብ 2018 አቆጻጽራ ፈረንጂ ኣብ ዝተካየደ ጽምብል 50 ዓመት ምስረታ ፓርቲው በረታው ጠመንጃና አየር ክትኩስ ዘርኢ ቪዲዮ ድሕር መውጽኡ እዩ እቲ ፖለቲከኛ ኣብ ቤት ፍርዲ ቀሪቡ ውሳኑ ከስምዕ ከሎ ብዙሕ ስምዒት ከም ዘይቀየረ ኮይኑ ካብ ቤት ፍርዲ ወጻእ ንዘለው ደጋፊ ግን እቲ ውሳነ ናይ ጸላእትን ናይ ዓሌታዊ ውዲትን ውጽኢት ይኽብል ገሊጽዎ ነዚ ድምጽ ዝንምዕፋን ኩሉ ይፍትን ኣሎ ግን ከቶ ኣይክዕወቱን ይኽብል ድማ ማሌማ ገሊጹ ቃልሲ አንጻር ላዕለዋይነት ጻዕዳታት ምዃኑን ኣብየቶ ባሂሉ ምእሳር ወይ ድማ ሙማት ከም ክብሪ ከም ዝርዮን ተዛሪበሎ ይጓይ ናይ መዋል መሰሉ መስርሕ ዓመታት ክወስድ ስለ ዝኽእል ክሳብ ሽዑ ማሌማ ናይ ፖለቲካዊ ስሩሕ ቅጽል ከም ዝኽእል ተንተንቲ ይገልጹ እቲ ውሳነ ኣብ ደቡብ ኣፍሪካ ሩስን ክትዓልዒሉ ዘሎ ገዛእ ሰልፊ ANC እቲ ውሳነ ንደለይቲ ፍትሒ ጸሊም ህዝቢ ንምጥቃዕ ዝዓለመ እዩ ክብል ክገልጽዎ ከሎ እቲ ኣፍሪፎረም ዝተባሃለ ውድብ ግን ጉዳዩ ብዛዕባ ዓሌት ዘይኮነስ ብዛዕባ ሕገወጥን ድፍረት ዝተመልኦ ተግባርን ምዃኑ ይከራኸር ማሌማ ብተወሳኺ ኣብ ዝተፈላለዩ እዋናት ንጻዕዳታት ሓረስቶት ቅተሉ ዝብል ትሕዝቶ ዘለዎም ደርፍታት ብምድራፍን ናይ ጽልኢ ዘረባታት ብምንዝሑ ብተደጋጋሚ ተወቂሱን ብቤት ፍርዲ ጥፋተኛ ተባሂሉን እዩ
ዝሕዝ ተመሓላሊፉ ዘሎ ናይ ቤት ፍርዲ ውሳነ ተጸኒዑ ማሌማ ንሓሙሽተ ዓመታት ካብ ኣባልነት ፓርላማ ክእገድ እዩ። ማሌማ ብኣክራሪ ጸገማዊ ፖለቲካዊ ኣረዳድኡን መሬት ጸዓዱን ተመንዚዑ ንጸለምቲ ክውሃው ብምጽውዕን ኣውዶ ኣፍሪካ ብዙሓት ደጋፊ ዝዓተረ ፖለቲከኛ እዩ። ፓርቲኡ ኣብ ምርጫ 2024 ናይቲ ሃገር ራብዓይ ዝዓበየ ሰልፊ ክኸውን ዝኽኣለ ኮይኑ ዝሕዝ ዘጋጠሞ ናይ ሕጊ ቃልሲ ድማ ንመጻኢ ፖለቲካዊ ዕድሉ ኣብ ዓብዪ ስጋኣት ዘውድቖ ኮይኑ ኣሎ። እንተኾነ ግን እቲ ፖለቲከኛ ጉዳዩ ክስካብ ላዕለዋይ ቀዋሚ ቤት ፍርዲ ኣፍሪካ ክወስዶ ምዃኑ ብምግላጽ ንመሰሉ ክቃለስ ምዃኑ ቃል ኣትዩ ኣሎ። ኢራን ኣብ መተሓላለፊ ባሕሪ ሄርሙዝ ዝነበረ ቀይድታት መሊሳ ኣንቢራ። ፕረዚደንት ትራምፕ ምኽፋት እቲ ባሕሪ መስመር ኣብ ልዕሊ ኢራን ዝተነበረ ናይ ባሕሪ እገዳ ከም ዘይቕይሮ ድሕሪ ምግላጹ ኢራን ነቲ መተሓላለፊ ባሕሪ ሄርሙዝ ንምኽፋት ወሲናቶ ዝነበረት ውሳነ ብምልዓል መሊሳ ቀይድታት ከም ዘንበረት ተገሊጹ። እዚ ስጉምቲ እዚ ኣብ መንጎ ዋሽንግተንን ቴሄራንን ዘሎ ወጥሪ ዳግማይ ንኽላዋዕ ምኽንያት ኮይኑ ኣሎ። ጥሙር ወተሃደራዊ እዚ ኢራን ኣብ ዘውፅኦ መግለጺ ቁፅፅር መተሓላለፊ ባሕሪ ሄርሙዝ ናብቲ ናይ ቀደም ኩነታት ተመሊሱ ኣሎ፣ ሕዚ እውን ኣብ ትሕቲ ቁፅፅር መሪሕነትን ቁፅፅር ዕጡቃትን ሓይልታትና ይርከብ ክብል ኣፍሊጡ። እዚ ድማ እቲ ንዓለም ለኻዊ ዕዳጋ ነዳዲ ወሳኒ ዝኾነ መስመር ባሕሪ ብሰንኪቲ ሓድሽ ፖለቲካዊ ምዕባለታት ደግማይ ኣብ ትሕቲ ወተሃደራዊ ቀይዲ ከም ዝኣተወ ዘርኢ እዩ። ብተወሳኺ እቲ ወተሃደራዊ እዚ ከም ዝሓበሮ ዩናይትድ ስቴትስ ኣብ ልዕሊ ወደባት ኢራን ዘንበረቶ እገዳ ክስካብ ዘይኣለየት እቲ ኣብ መተሓላለፊ ባሕሪ ዝተገበረ ቀይድታት ጸኒዑ ክቕጽል ይኽብል ገሊጹ። ኢራን ነዚ ስጉምቲ እዚ ከም ግብረ መልሲ እቲ ኣሜሪካ እተካይዶ ዘላ ቁጠባዊ ፀቕጢ ትጥቀመሉ ከም ዘላን ብዘይ ዝኾነ ቅድመ ኩነት እገዳታት ክለዓል ከም ዘለዎን ንምሕባር ዝለዓለ ምዃኑ ተገሊጹ። ብተወሳኺ እቲ ወተሃደራዊ እዚ ከም ዝሓበሮ ዩናይትድ ስቴትስ ኣብ ልዕሊ ወደባት ኢራን ዘንበረቶ እገዳ ክስካብ ዘይኣለየት እቲ ኣብ ትሕቲ መተሓላለፊ ባሕሪ ዝተገበሩ ቀይድታት ጸኒዑ ክቕጽል እዩ ተባሂሉ። ኢራን ነዚ ስጉምቲ እዚ ከም ግብረ መልሲ እቲ ኣሜሪካ እተካይዶ ዘላ ቁጠባዊ ፀቕጢ ትጥቀመሉ ከም ዘላን ብዘይ ዝኾነ ይኹን ቅድመ ኩነት እገዳታት ክለዓል ከም ዘለዎን ንምሕባር ዝዓለመ ምዃኑ ተገሊጹ ኣሎ። ህወሓት ነባር መንግስቲ ክምለስ ከም ዝወሰነ ተገሊጹ። ማእኸላይ ኮሚቴ ህወሓት ኣብ ኣኽሱም ኣብ ዘካየደ ዋዕላ ነባር መንግስቲ ትግራይ ናብ ሰርሑ ክምለስ ከም ዝወሰነ ተፈሊጡ። እቲ ውድብ ነባር መንግስቲ ክምለስ እንተወሰነ እኳ ነቲ መንግስቲ ግን መን ይምርሓዮ ዝብል ወሳኒ ነጥቢ ግን ባዕሉ ንህዝቢ ትግራይ ክገድፍ ከም ዝተስማዕመዐ ተፈሊጡ ኣሎ። እዚ ስጉምቲ እዚ ኣብ ውሽጢ እቲ ውድብ ዘሎ ፖለቲካዊ ምስሓባት ንምፍታሕ ዝዓለመ ምዃኑ ይግመት። ቀንዲ ኣጀንዳ ናይቲ ዋዕላ ድማ ትግራይ ካብ ዘላቶ ፖለቲካዊ ቅልውላው ብኸመይ ብሰላማዊ መንገዲ ክትሰጋገር ትኽእል ኣብ ዝብል ዘትኮረ ኮይኑ ኣብ መንጎ ኣባላት እቲ ማእኸላይ ኮሚቴ ምርድዳእ ተበፂሑ ኣሎ። ኣፈላላይት ነፅብ ትግራይ ንምስጋር ድማ ብሓባር ንስራሕ ዝብል መርገፂ ዝሓዘ ውድብ ብዘይተወሳኺ ኩናት ንዝመፅእ ገድላዊ ብሰላማዊ ኣግባብ ጥራይ ንምፍታሕ ቃል ከም ዝኣተወ ኣረጋጊፆም። ላዕለዎት ኣዘዝቲ ሰራዊት ትግራይ እውን ኣብቲ ሒዞሞ ዘለዉ ተመሳሳሊ ኣጀንዳ ምስቲ ናይቲ ፖለቲካዊ መሪሕነት ዝተስማዕመዐ ቅዋም ከም ዘለዎም ተሓቢሩ ኣሎ። እቲ መሪሕነት ኣፈላላያትና ይፅንሖ ብምባል ገዛእቲ ሃገራዊ ኣጀንዳታት ንምስምዕማዕ ዝወሰዶ ተወግሶ ብሰራዊት እውን ድጋፍ ረኺቡ ኣሎ። እቲ ምስ ኣመራርሓ ሰራዊት ዝካየድ ዘሎ ኣኼባ ሕዚ እውን ቀፂሉ ከም ዘሎን ዝርዝር ውፅኢቱ ድማ ናብ ህዝቢ ክዝርጋሕ ምዃኑን ፈለግ ሚድያ ካብ እሙናት ምንጭታት ረኺበዮ ኣለኹ ክብል ኣብ ዕላዊ ማሕበራዊ ሚድኡ ገሊጹ ኣሎ። ክቡራት ተኸታተልቲ ሆርን ፕረስ ሚድያ ንሎሚ ዝነበረና ዜና ኣብዚ ወዲእና ኣለና። ምሳና ስለ ዝነበርኩም እናመስገና ዋናው ሓበሬታታት ብቐጻሊ ንኽበጽሑኩም ነዚ ቻናል ሳብስክራይብ ብምግባር ሓሳብኩም ርእይቶኹምን ድማ ኣብ ኮሜንት ክትገልጹልና እናሓበርና ቪድዮና እንተፈቲኹምዎ ድማ ላይክ ብምግባር ንኻልኦት ኣካፍልዎ። ሰላም